እዙይ ድምጽ ራዲዮ ኤረናይ ዕለታዊ ዜና ብዝተፈላለዩ ሰበስልጣን መንግስቲ ኤርትራ ዝካየድ ዘሎ ናይ ህዝቢ ኣኼባታት ይቕጽል ከም ዘሎ ምንጭታት ሬድዮ ኤረና ሓቢሮም። በዚ መሰረት ትማሊ 23 መጋቢት ኣብ ቀጽሪ ኤክስፖ ዝተኻየደ ኣኼባ ካብ ህዝቢ ዝተፈላለዩ በዳህቲ ሕቶታት እኳ እንተቐረቡ ከም ኣብ ዝሓለፈ እዋን ዝተኻየደ ኣኼባታት ካብ ሰበስልጣን መንግስቲ ብቑዕ መልስታት ኣይተዋህበን። መንግስቲ ስለምንታይ ዓመታዊ ባጀት ዘይስልዕ ሚኒስትርታት ብሕፅረት ገንዘብ ይሳቀያ ኣለዋ ንዝብልን ካልእ ሕቶታትን ከም ዝቐረቡ ከም ኣብነት ዝጠቐሱ ምንጭታትና መንግስቲ ገንዘብ ስለ ዘይብሉ ዓመታዊ ባጀት ክስልዕ ኣይክእልን እዩ ዝብል ምላሽ ካብቲ ነቲ ኣኼባ ዘካይድ ዝነበረ በዓል ስልጣን ከም ዝተዋህበ መልኪቶም። ኤርትራ ሃገርና ናበይ ትኸይድ ኣላ ዝብልን ቁጠባውን ናይ መነባብሮን ዓበይቲ ሕቶታት ኣማእኪሉ ካብ ህዝቢ ክቐርብ ዝጸንሐ ምዕዝምዛማት ዝተዓዘበ መንግስቲ ኤርትራ በብዞባታቱ ወከልቲ ህዝቢ እናኣከበ መብርሂ ክህበሉ እኳ እንተፈተነ ኣካየድቲ ሰሚናራት ብዘይካ ጠባሪ መልስታት ብቑዕን ሙሉእ መልስታትን ይህቡ ከም ዘየለዉ ምንጭታትና ብተወሳኺ የመልክቱ። ንፕረዚደንት አልበሽር ካብ ስልጣኑ ክእለ ዝፀውዐ ሰላማዊ ሰልፍታት ብሓሙስ እውን ቀፂሉ ከም ዝወዓለ ካብቲ ሃገር ዝተፈነወ ዜና አመልኪቱ። እዚ ኣብ ዝተፈላለያ ከተማታት ሱዳን ዝተኻየደ ሰላማዊ ሰልፍታት ብማሕበር ሞያውያን ሃገር ዝተወደበ ምዃኑ እዩ ዝግለጽ። እቲ ማሕበር ኣብ ዘውፅኦ መግለጺ መንግስቲ ፕረዚደንት አልበሽር ካብ ስሩ ክመሓውን ብሰበስልጣናቱ ዝተፈጸሙ ገበናት መርመራ ክግበረሎምን ፀዊዑ። እዚ ኣብ ከተማታት አልዑቢድ፣ ፖርት ሱዳን፣ ከሰላ፣ ገዳርፍ፣ መዳኒን ካልኦትን ዝተኻየደ ሰላማዊ ሰልፍታት ሓይልታት ጸጥታ ሃገር በንጻርቲ ኣብ ዝሓለፈ እዋናት ዝሃብዎ ጎነፃዊ ምላሽ ዓቕልን ትሕትናን ከም ዘረኣዩ ተሓቢሩ። ዲፕሎማስያውያን ምንጭታት ሱዳን ሓይልታት ጸጥታ ዝያዳ ሓይሊ ኣብ ዝጥቀሙሉ እዋን ህዝቢ ብዝያዳ ከም ዝነሃሃር ይሕብሩ ስለ ዘለው ሰልፈኛታት ካብ ምጉዳእ ክቁጠቡ ብመንግስቲ መምርሒ ስለ ዝተዋሃቦም እዩ ክብሉ እንከለዉ ተቃወምቲ ውድባት ብወገኖም ፕረዚደንት አልበሽር ንዑደት አሜሪካዊ ኣባል ኮንግረስ ኣብቲ ሃገር ብምጥቃም ዘይናቱ ስእሊ ንምሃብ ዝወጠኑ እዩ ክብሉ ይገልጹ። ህዝባዊ ምልዕዓል ሱዳን ኣብ ወርሒ ታሕሳስ 2018 ካብ ዝጅምር ብውሕዱ 50 ሰባት ህይወቶም ከም ዝሰኣኑ ተጣበቕቲ መሰላት ደቂ ሰብቲ ሃገር ይገልጹ። ኣብ ከተማ ሞቃዲሾ መንጎ ኣሸባብን ሰራዊት መንግስትን ብዝተኻየደ ናይ ተኩሲ ምልውዋጥ ብውሕዱ 15 ሰባት ከም ዝተቐትሉ ካብታ ከተማ ዝተመሓላለፈ ዜና አመልኪቱ። እቲ ብቐዳም 23 መጋቢት ዝተኻየደ ምልውዋጥ ተኩሲ ሓያሎ ኣባላት ኣሸባብ ሚኒስትሪ ዕዮ ኣብ ዝርከበሉ ህንፃ ድሕሪ ምእታው ብዝኸፈትዎ መጥቃዕቲ እዩ ጀሚሮ። ኣብቲ ኣብ መኪና ብዝተፃወደ ነፍሲ ቅትለታዊ መጥቃዕቲ ቦምብ ጀሚሩ ናብ ግጥም ተኩሲ ዝዓረገ ፍጻሜ ምክትል ሚኒስትሪ ዕዮ ዝርከቦም 15 ሰባት ክሞቱ እንከለዉ ካልኦት 11 ከም ዝቆሰሉ ኣሶሺየትድ ፕረስ አመልኪቱ። ኣብ ጥቃ ቤት ጽሕፈት ጸጥታ ዝርከብ ህንፃ ሚኒስትሪ ዕዮ ኣብ ላዕለዋይ ደርብታት ዝነበሩ ሰባት መሳልል ተጠቒሞም ብመስኮት እንተዘየምልጡ ነይሮም እቲ ጉድኣት ኣዝዩ ዝገደደ ምኾነ ነይሩ ክብሉ ሰራሕተኛታት ቀዳማይ ረድኤት ንጋዜጠኛታት ኣብ ዝሃብዎ ቃል ገሊፆም። ኣሸባብ ተቆጻጺርዎ ካብ ዝነበረ ሓያሎ ቦታታት ሶማል ካብ ዝጽረግ ንድሓር መጥቃዕትታቱ ኣብ ከተማታት ዝካየድ ሽበራዊ ንጥፈታትን ናይ ቃጻ መጥቃዕትታትን ኣተኪሩ ከም ዘሎ እዩ ዝግለጽ። ክቡራት ሰማዕትና ዜና ብዝተፈጺሙሎ ዝቕጽል ትሕሶና ወትሩ ሰንበት ብዮናታን ሃብተን እናተዳለወ ዝቐርብ ናይ መዘናግዒ መደብ ክኸውን እዩ። መከታተልኩም ክትቅጽሉ ብኽብሪ ንዕድም። እዚ ድምፂ ራዲዮ ኤረና እዩ።